ኣዲኡ ካብ ቤት ትምህርቲ ሓደ ደብዳበ በጽሓ። ስምዒታ ተቋጻጺራ ወዳ ሒዛ ናብ ገዝኣ ከደት። ብድሕሪኡ ንወዳ ከምዚ በለቶ፣ መምሃራንካ ከምዚ ኢሎሙኒ፣ ንስኻ ብጣዕሚ ጂንየስን ብሩህ ኣእምሮ ስለ ዘለካ፣ ምስቶም ካልኦት ተምሃሮ ሓዊሶም ክምህሩኻ ኣይከኣሉን። ስለዚ ንስኺ ባዕልኺ ኣብ ገዛ መሃርዮ ኢሎሙኒ ኢላ ነገረቶ። ኣብ ቤት ትምህርቲ ልዕሊ 3 ወርሒ ኣይጸንሐን። ንምዝራብ ከማን ብጣዕሚ ደንጉዩ እዩ ጀሚሩ። ኣዲኡ ኩሉ ነገር ባዕላ ኣብ ገዛ መሃረቶ። እንዳዓበየ ምስ ከደ ሳይንስ ክፈቱ ጀመረ። ግን እንታይ ይገበር፣ ሕማቕ ኣጋጣሚ ኮይኑ ኣዲኡ ብሓደ ጽኑዕ ሕማም ሕክምና ኣተወት። ኣብቲ ዘመን እቲ ሕክምና ብቐትሪ እዩ ዝግበር ነይሩ፣ ማለት ብናይ ጸሓይ ብርሃን። ምኽንያቱ ለይቲ ግብ ዝበለ ጸልማት ስለ ዝኾነ፣ ሰባት ብሽምዓን ናይ ዘይቲ ፋኑስን ገይሮም እዮም ዝጥቀሙ። ብለይቲ ብሽምዓ ኣብሪህካ መጥባሕቲ ጽገና ክትገብር ብጣዕሚ ከቢድ እዩ። እቲ ለይቲ ተወዲኡ ክሳብ ዝወግሕ ግን ኣዲኡ ንምጽባይ ዓቕሊ ሰኣነት። ምስ ወግሐ ድማ ህይወታ ሓለፈት። ልቡ ድማ ተሰበረ። ብናይዚ ዘጋጠመ ህልኽ ካብ ፋኑስን ሽምዓን ዝሓሸ መብራህቲ ንዓለም ንምቕራብ ክብል ክሳዱ ደፊኡ 1000 ልችታት ንምፍታን ሓንቲ ውጽኢታዊት ልቺ መሃዘ። ዓለምና ብብርሃን ንኽትደምቕ ዝገበረ ሰብ። ሓደ ግዜ ኣብ ገዝኡ ናይ ኣዲኡ ናይ ቀደም መዘኻኸሪ ሰነዳት እንዳፈተሸ እንከሎ ሓንቲ ደብዳቤ ረኸበ። እታ ደብዳቤ ምስ ከፈታ ቀደም ቆልዓ ከሎ ካብ ቤት ትምህርቱ ዝተጻሕፈት እያ። ከምዚ ድማ ትብል፣ ቶሚ ወድኺ ናይ ኣእምሮ ምድንጓይ ኣለዎ። ምስዞም ኣብዚ ዘለዉ ቅልጡፋት ተምሃሮ ሓዊስና ክንምህሮ ኣይንኽእልን። ንነገራት ቀልጢፉ ኣይርድኦምን እዩ። ስለዚ ባዕልኺ ኣብ ገዛ ቀስ እንዳበልኪ መሃርዮ። ብጣዕሚ እዩ ገሪምዎ። ኣዲኡ ዝነገረቶ ካልእ፣ ቤት ትምህርቲ ዝነገርዎ ካልእ። ብግዜ ቁልዕነቱ ኣዲኡ ኣብ ውሽጡ ዘሕደረቶ ዘረባታት ህይወቱ ቀይርዎ። ድኽመት ኣእምሮ ኣለካ ዝተባህለ ሰብ፣ እዚ ንሪኦ ዘለና ዓለምና ብብርሃን ንኽትመልእ ናይ ምድርና ጂንየስ መሃዛይ ተባህለ። ብሰንኪ እዚ ሰብ እዚ ዝኣክል ኣምፑል ልዕሊ 1000 ዝኾኑ ምህዞታት በዚ ዝተረኽበ ብርሃን ተመዝጊቦም እዮም። ትፈልጥዎ ኢኹም እዚ ሰብ እዚ፣ ቶማስ ኤዲሰን ይበሃል። ደጋጊምካ ዝሰማዕካዮ፣ ደጋጊምካ ዝረኣኻዮ፣ ንገዛእ ርእስኻ ዝነገርካዮ ኣብ ህይወትካ ክግለጽ እዩ። ብሉጽ ምዃንካ ከም እትኽእል፣ ወላ ሓደ ነገር ከም ዘይጨንቀካ ንገዛእ ርእስኻ ንገሮ። ምኽንያቱ ብኣእምሮኻ ዝዘራእካዮ ኣብ ህይወትካ ክግለጽ እዩ። ብተግባር ክትዓጽዶ ኢኻ። ክቡራት ተኸታተልቲ መደበይ፣ ከመይ ኣለኹም? ናይ ሎሚ መደብ ብሓደ ደስ ዝብል ዘነቓቕሕ ታሪኽ ጀሚረ ኣለኹ። ኣእምሮና ብሓድሽ ምቕያር ዝብል መደብ ከነዕልል ኢና። ማይንድ ፕሮግራሚንግ እንብሎ እዩ። እንኳን ዶ ናህና ኣተሓሳስባስ ይትረፍ ናይ ካልኦት ኣእምሮ ምቕያር ከም ንኽእል ክንርኢ ኢና። ብጣዕሚ ዝገርሙ ሓሳባት እንዳምጻና ክንዘራረብ ኢና። ክሳብ መወዳእታ ምሳይ ጽንሑ። መቸም ናይቲ ጸወታ ሕጊ ተዘይፈሊጥካዮ፣ ኣብቲ ጸወታ ንኽትዕወት ብጣዕሚ ከቢድ እዩ። ኣእምሮ ንባዕሉ ናይ ገዛእ ርእሱ ሕጊ ኣለዎ። ስለዚ ኣብቲ ጸወታ ንኽትስዕር ሕጉ ምፍላጥ የድልየካ። ናይ ሳይኮ ኣናሊስት ኣቦ ሲግመንድ ፍሮይድ ኣእምሮና ናብ ሰለስተ ይመቕሎ። ኣነ ግን ኣጽብብ ኣቢለ ናብ ክልተ ክኸፍሎ እየ። ኮንሸስን ሳብኮንሸስ ማይንድ ወይ ድማ ንቑሕን ሕቡእ ኣእምሮ ንብሎ። ንቑሕ ኣእምሮ ማለት ንስኻ ሓሲብካ ብንቕሓት ኣብ ውሽጢ ኮይንካ እትገብሮም ነገራት ብምልኦም ይምዝገቡን ይቆጻጸሩን። ንኣብነት ሓድሽ ነገር ምስ ትፈልጥ፣ ሓድሽ ነገር ምስ ትመሃር፣ ትሰምዖም ነገራት ትርድኦም። ኣብዚ ደረጃ ናይ ኣእምሮ እዩ። ብፍላይ ምኽንያታዊ ንምዃን ነገራት ብዘይ ጌጋ ንምግባር እዩ። ብዙሕ ግዜ ግን እዚ ናይ ኣእምሮና ክፋል ናይ ምጥቃም ዕድል ጸቢብ እዩ። ምኽንያቱ መዓልታዊ ትገብሮም ዝበዝሑ ተግባራት ተደጋጋሚ እዮም። ንኣብነት ክትከይድ ከለኻ የማናይ እግረይ ተቐድም ወይ ጸጋማይ እግረይ ተቐድም ኢልካ ኣይትሓስብን ኢኻ። ብዙሕ ነገር ከይሓሰብካ ኢኻ ትገብሮ። ብጣዕሚ ወሳኒ ናይ ኣእምሮኻ ክፋል እቲ ካልኣይ እዩ። ሳብኮንሸስ ንብሎ ማለት እዩ። ወይ ከዓ ሕቡእ ናይ ኣእምሮ ክፍሊ። ሕቡእ ናይ ኣእምሮ ክፋል መብዛሕትኡ ግዜ ዕለታዊ ስራሕ እዩ ዝሰርሕ። ብፍላይ ንስኻ ምሕሳብ ኣየድልየካን እዩ ነዚኦም ነገራት ክትገብር ከለኻ ማለት እዩ። ንኣብነት ኩሉ ግዜ ንጎ ምትሳእ ትደሊ እንተኾይንካ፣ ካባኻ ዝድለ ንተኸታታሊ ሸውዓተ መዓልቲ ደጋጊምካ ምትሳእ እዩ። ኣብ ሻምናይ መዓልቲ ባዕሉ ከበራብረካ እዩ። እዚ ሕቡእ ክፍሊ ኣእምሮና ብጣዕሚ ንፉዕን ቅልጡፍን ተመሃራይ እዩ። ደጋጊምካ ዝነገርካዮ መዝጊቡ የቕርበልካ። ንኣብነት ፑል ክትጻወት ምስ ትጅምር፣ ነቲ ዕንጨይቲ ንምሓዝ ብዙሕ ኢኻ ትጽዕር። የእዳውካ ብትኽክል ሓሲብካ ኢኻ ትሕዞ። እታ ኩዕሶ ከመይ ትሃርማ፣ ናብቲ ቀዳድ ከመይ ጌርካ ትእትዋ፣ ነዚ ኩሉ ክትገብሮ ዳሓሰብካ ኢኻ ትገብሮ። ድሕሪ ቁሩብ ግዜ ግን ምልማድ ምስ ትጅምር፣ ምድግጋም ምስ ተብዝሕ፣ እዚ ንብሎ ዘለና ክፋል ናይ ኣእምሮ ክምዝግቦ ይጅምር። ብድሕሪኡ ኣተሓሕዛ ዕንጨይቲ ምሕሳብ ደው ተብል። ከመይ ጌርካ ኩዕሶ ትሃርም ምሕሳብ ደው ተብል። ንስኻ ትሓስቦ ከመይ ገይረ ነታ ኩዕሶ ናብቲ ቀዳድ እትዋ ጥራሕ እዩ። ርኢኻ፣ እቲ ቀንዲ ስራሕ ተረክቦ ኣለኻ ማለት እዩ። ንስኻ ዘጨንቐካ ካሊእ እዩ። ሓድሽ ነገር ንምምሃር፣ ሓድሽ ነገር ንምፍላጥ፣ መጀመርታ ንቑሕ ኮይንካ ነቲ ነገር ትርእዮ፣ ትሰምዖ፣ ደጋጊምካ እውን ትገብሮ። ድሕሪ ቁሩብ ግዜ ግን እቲ ሕቡእ ክፋል ኣእምሮና ፕሮግራም ትገብሮ፣ ንፉዕን ንቑሕን ስለ ዝኾነ ብቐሊሉ እዩ ዝሕዞ። ንኣብነት ኣብ ዘይትፈልጦ ቦታ ከይድካ ንበል። መጀመርታ መዓልቲ ኣይክርደኣካን እዩ። ንጸጋም ዶ ከይደ፣ ሽዑ ንየማን ዶ ተዓጺፈ፣ ነቲ ዓቐበት ወዲኤ ብቑልቁሎ ተወሪደ፣ ከምዚ ክገብር ኢልካ ትደናገር። ካልኣይ መዓልቲ ምስ ትምለስ ድማ ዝሓሸ መልክዑ ቁሩብ ትደናገር፣ ማለት ይጠፍኣካ። ምድግጋም ምስ ትገብር፣ ሰሙናት ምስ ዝኸውን፣ ኩሉ ነገር ግልጺ ይኸውን። ሕቡእ ኣእምሮ ይለምዶ እሞ ናብቲ ቦታ ክትከይድ ብዙሕ ኣይትሓስብን። ከይተፈለጠካ ብዘይ ሓሳብ ናብቲ ቦታ ትበጽሕ። ርኢኹም፣ ኣብ ህይወትና እዚ ሕቡእ ኣእምሮ ተዘይህሉ ነይሩ፣ ነገራት ምልማድ ምኸበዱና ነይሮም። ኩሉ ነገር ከም ብሓድሽ ክንመሃር ምነበርና። እዚ ኩሉ ሰኸም ዘቃልለልና እዚ ሕቡእ ኣእምሮ ንብሎ እዩ። ሕጂ ኣብ ሓደ ነገር ተረዳዲእና ኣለና ማለት እዩ። ንህይወትና እንመርሓ ብጠባይናን ብልምድናን እዩ፣ ወይ ድማ በቶም ደጋጊምና እንገብሮም ነገራት እዩ። ስለዚ ሓደ ሰብ ፍርሓት እንተልይዎ፣ ጭንቀት እንተልይዎ፣ ብገዛእ ርእሱ ዝጠራጠር እንተኾይኑ፣ ኣእምሮኡ ወይ ከዓ እቲ ሕቡእ ኣእምሮ ነዚ ነገር ተለማሚድዎ ኣሎ ማለት እዩ። ስለዚ ከም ብሓድሽ ኣእምሮይ ክቕይሮ ይደሊ እየ እንተኢልካ፣ ከም ብሓድሽ ኮንሸስ ኮይኑ፣ ንቑሕ ኮይኑ፣ ሓድሽ ጠባይ ንኣእምሮና ምምሃር ኣለና ማለት እዩ። ደፋር ንምዃን ዝሕግዙ ነገራት ደጋጊምካ ምግባር ኣለካ። እንዳደጋገምካ ንኣእምሮ ከም ብሓድሽ ምስልጣን የድሊ እዩ። ንቑሕ ኮይንካ ንኣእምሮ እንተምሂርካዮ፣ እቲ ሕቡእ ኣእምሮ ከም ብሓድሽ ፕሮግራም ስለ ዝኸውን፣ ሓድሽ መንነት ክፈጥር ይጅምር። ብኸመይ እንተኢልኩምኒ ድማ፣ ምሳይ ሓቢርኩም ጽንሑ ይብለኩም። ነቲ ትሰምዖን ትርእዮን ነገር ቀይሮ። እቲ ሕቡእ ኣእምሮ እተሃነጸሉ፣ ንስኻ ካብ ደገ ዝኣከብካዮም ሓበሬታታት እዮም። ዝኾነ ሰብ ሓበሬታ ዝእክቦ ብሓሙሽተ ናይ ስምዒትና ህዋሳት እዩ። ንርኢ፣ ንሰምዕ፣ ንሽትት፣ ንድህስስ ወይ ድማ ንዛረብ። ስለዚ እዚኦም ሓሙሽተ እንገብሮም ነገራት የእምሮና እዮም ዝሃንጹ። ንኣብነት፣ ክልተ ማንታ ዝኾኑ ቆልዑት፣ ሓደ ኣብ ኤርትራ፣ ሓደ ኣብ ጃፓን ምስ ዝዓብዩ፣ ድሕሪ 20 ዓመት፣ 30 ዓመት ምስ ዝራኸቡ፣ ክልቲኦም ክረዳድኡ ዘይክእሉ ይኽእሉ እዮም። ንኸይረዳድኡ ዝገብሮም ድማ ካብቲ ዝርእይዎ፣ ዝሰምዕዎ፣ ዝገብርዎ ነገር እዩ። የእምሮኦም ፕሮግራም ዝገብሮ ብግዜ ቁልዕነቱ ብተደጋጋሚ ዝተነገሮ ወይ ድማ ዝተሃነጸ መንነቱ ምስኡ እዩ ዝጓዓዝ። ብግዜ ቁልዕነቱ ክዛረብ እንከሎ እንተተላገጽሉ ወይ ተስሒቖሞ ብምትእምማን ንኽዛረብ ኣይክእልን፣ ይፈርሕ። ምስ ዓበየ እውን ሰብ ዝስሕቆ ይመስሎ። ስለዚ ስቕ ብል። ብቁልዕነቱ ስቕ በል፣ ግደፍ፣ ከምዚ ኣይትግበር እንተተባሂሉ ድማ ብምትእምማን ነዚ ነገር ክገብር ኣይክእልን እዩ፣ ማለት ይፈርሕ። ልክዕ ከም ሓርማዝ ማለት እዩ። ብንእሽትኡ ብቐጢን ገመድ ተኣሲሩ፣ ምስ ዓበየ ድማ ዋላ ዓቢ ኮይኑ ግን ነቲ ቀጢን ገመድ ክብንጥሶ ኣይክእልን። ንምንታይ? ምብንጣስ ኣይክእልን ዝብል ኣረኣእያ ብንእሽትኡ ስለ እተሃነጸ። ኣብቲ ግዜ ቁልዕነቱ ፈቲኑ ፈቲኑ ግን ምብንጣስ ኣብይዎ ነይሩ። ንሕና ድማ ኣብ ህይወትና እንሰምዖን እንሪኦን ነገራት ሕጂ እንገብሮም ዘለና ህይወት ሃኒጾሞም እዮም።